ኣብቲ ዝነብረሉ መረበት ንእሽቶ ቆሸት ምስ ሂደት ህዝቢዩ ኣነ ስጋሩ ቤለይ ፍጥር ካብ ዝብል ፍቅሪ ርኤ ከስተማቕሮን ርኤ ክስእኖን ሓደ ይኾይኑኒ ወደበይ ዝብሎ ኣብ ጀልባ ተወዲሐ ፍቅሪ ዘስተማቕረሉ ማዕርፎ ልበይ ዘትክኸሉ ሮቤለዩ መርሖ ልቡ ቅድሚ መርካበይ ብዘለዎ ቀራረብኡ ክቐርበን ንኸሎዩ መንፈሰይ ግርማ ዝዓስሎ ሮቤለይ ነዝሎም ዛንታ ኮይኑ ዘይሓስስን ዘይረሳዕን ፍቅሪ ኣብ ልበይ ኸቲሙ ይኸይዱ ዘሐጉስን ባህታ ዝህብን ነገራት ብለውሓቱ ገስጊሱ ኣብ ፌስታ ክሰራሰር ናይ ወትሩ ውዕለቱ እዩ ገለ ካብቲ ተደሲተ ዝብሎ ዝነበርኩ ስምዒተይ ሮቤለይ ኣነስ ዕድለኛ እየ ይብሎሞ ንሱ ድማ ብኸመይ ደሴተይ ይብለኒ በትምቁር ቃላቱ ንዓኻ ብምርካበይ ኣላ ደሴተይ ክንወዳደስ ምስ ንጅምር እሞ ኣይጸግበክኒ ፈጣሪ ፍቅሪ ክንሱ ፍቅሪ ድማ ሂቡና ፍጥር ክንብል ፍቅሪ ውሽጥና ኣሕዲሩ እዩ ደሴተይ ሓረግኮ ዋላ ኣብ ከውሑ ሱራ ቀቢራ ካብ ቁላ ዝኽእል ሓመድን ተረኺባ ክትወቅል ትኽእል እያ ካብኡ እውን ደጋፊ ምስ ትረክብ ተወርዊራያ ዕቤት ትውስኽ ፍቅርና ድማ ከምኡ ፈጣሪ ኣብ ልብና ፍቅሪ ከም ተኽሊ ተዘይተኽሎ እምነት ሓልዮት ርሕራኸ ንጽሕና ኣይመፈልጥናዮን ምምልላእ ምድግጋፍ እውን ኣይመሃልዎን ኮታስ ምቅርራብ እውን ምንጽጻል መተርጎምናዮ ናይዛ ምንባር ትርጉም ፍቅሪ ደሴተይ ፍቅሪ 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 ንፍጡራት ዝስዋዕ ሮቤለይ ትርግታ ልበይን ምስሙ ጸዊዐ ዘይጸግቦ መልሓሰይን ተዛሚደን ክጽዋዓ ኣይርብርበንን ማዕርግ ፍቅሪ ጸብለል ከብል ከም መሓዙተይ ዝገበረኒ ብኸመስትኡን ብፈሽኽትኡን ገጹዩ ኣግባት ፍቅሪ ዘእንግድ ኣብቲ ዕምቆት ፍቅሪ ተኣትየ ኸኣሞ ሓምቢሰ ዘይጸግቦ ምቹ ክሊማ ዝሓዘ ውቅያኖስ እዩ ካብቲ ኣዝዩ ክነብዕን ክጸሮ ዘይኽእል ሓዘን ክገብረኒ ግን ኣብተን ውሑዳት መዓልትታት ፍቅርና ከም ብዙሕ ዓመታት ዝቆጽረን መወዳእታ ንዘይብሉ ልምዲ ካብታ ቆሸት ምሕድግ ዝበለ ኣብ ደንደስ ዓብዪ ቃላይ ምስ ድምፂ ኣዕዋፍ ዘስነዮ በብዓይነቱ ፍየሪ ዝሓዘ ኣግራብን ክንጓየይ ክንተሓዋቆፍ ዘሕለፍናዮ እዩ ውሕዳት እንኳን እንተኾኑ ገለ ካብታ ላዛታት ዘይርስዖ ነገራት ግን ኣለዉ ደሴተይ ንስለ ምፍቃር ኣይኮንኩን ዘፍቅረኪ ፍቅሪ መዓልታዊ ክሕደስን ክምዕብልን ግዘን ዘይኸትሮ ውሑድ መንፈስናዩ ናይ ልቢ ፍቁራት ስለ ዝኾና ድማ ሕጋዊ መንገዱ ከም ሰነድ ሰኒድና ጥምረትና ክሰምር ጸሎታውያን ኮይና ቅዱስ መነባብሮ ክንነብርዩ ባህገይ ገለገለ ሰባትሲ ደሴተይ ንፍቅሪ ንግደት ይሓስብዎ እሞ መዓልትን ሰዓትን ፈልዮም ከብዕልዎ ይረአዩ ዝበዝሕ ግዜ ልዕሊ ፍቅሪ ካልእ መደባት ወይ እውን ካልእ ንጥፈታት ሂዝዎም ኣይኮነን ፍቅሪ ከለዎም ንፍቅርዎ ትሩግዘ ምሃብ ምምዝዛን ወይ ምምንናው ስለ ዝሓስብዎ እዮም ሓቀኛ ፍቅሪ ኣየማኑን እዩ መስዋዕት ግን ይሓተካ ክብል ቅጅል ይብለኒ ኣሕ በሉ ናብቲ ቃንዲ ከይረኽቦ ዘስአነኒ ሞት ከእትወኩም ከምዚ ዝብለኩም ናይ ፍቅሪ ምንፋስ ወይ ብጽምዋ ወፂኻ እቲ ብጥብቂ ዝሰርሕሉ ዝዝናነይሉ እዩ ዝያዳ ነብሱ ድማ ውሽጠይ ኣንቢቡ ልዕሊ ሓጎሱ ሓጎሰይ ክመልእ ንናተይ ዓለም ክብል ዘይኮነ ይብሉን በዚ ምክንያት ድማ ናብታ ልምርቲ ገምገም ቃላይ ኢና ወፂና ደሴተይ ይብለንሞ ኣቤት ሮብየይ ሎምስ ወገንዶ ንቀይር ኢሉ ካብታ ልምርቲ ብኻሊእ ገምገም ኮፍ ክንብል መረሐኒ ሕራይ ብመዋል ድማ ኬርና ብወሰን እቲ ቃላይ እግርና ሰሪርና ምግጭጫብ ጀመርና ኣብታ ሕሞት እቲዓ ፀሓይ ከላ
ክላሳ ሰማይ ብደበና ከም ዝተላዕጠጠ ንክሆን ከሎ ምሸት ኮይኑ ክርድአኒ ኽኢሉ ነብሰይ ጽዕን በለኒ ዝርንዛሕ ከማይ ናባይ ኣስሪቦም ከም ቅድሚ ማይ ምሕራሙ ትነፍሶ ንፋስ ኮይኑ ተሰምዐኒ ኩነታት ኣየሩ ነፊሱ ወዲኡ ድማ ሰርቦ ሃንደበት ጀመረ ዘይጠባየይ ዝረአየ ሮቤል ደሴተይ እንታይ ኮን ከለኸ ሎሚ ኣይ ከም ቀደምክን ክብል ኣፉ ኸፈተለይ ኣንታ ሮቤለይ ናፊቐካ ምሳይ ከለኻ ግን ከዓ ክብድብድ ኢሉኒ ንተስእዶ እንክብሎ ከም ገለሸተት ኢለ ናብቲ ቃላይ ኣተኹ ሮቤለይ ብትብዓት ከውፃአኒ ጠምቦላሕላሕ ኢሉ ኣተወ ፈራሕ ኣይሓስካ ከም ዝብሃል ብስንባደ ዝኣክል ክሳዱ ሒዘ ጥምጥምየ ኢለዮ ወላ እኳ ሓንቢሱ ተኸኣለ ዕድል ይሓብክዎን ምስቲ እንቆት እቲ ቃላይ ድማ ተታሒዝና ንውሽጢ ጠላቕና ሮቢየይ ልዕሊ 17 ደቂቓ ይኸውን ተቓሊሱ እዩ ዝረድእ ግን ኣይነበረን ከምኡውን ኣነ ናይ ቃላይ ምሕንባስ ክእለት ስለ ዘይብለይ ምጥሓል ኮነ ዕጫና ድሕሪ ዝኹሉ ወላ ሓደ ሰብ ኣይረድአናን እዩ ከይፈለጥኩ ሕክምና ኣተኹ ሕክምና ድሕሪ ገለ ሰዓታት ኣብ ከብደይ ዝነበረ ማይ ምስ ወፀ ቁልሕ ምስ በልኩ ብፊተይ ድማ ንሮቤለይ ኣራት ሒዙ ረኣኹ ኣብቲ ሽዑ ግዜ ብኸመይ ሕክምና ኣቲና ኣበይከ ኣለና ዝብለሉ ጊዜ እዩ ድንግርግር ኢሉኒ ክሳብ 2 መዓልቲ ንገብር ሮቤለይ ዓይኑ ክኸፍት እዩ ዝጽበይ ዝነበርኩ ነታ ሓፍለጠቕ ኢላ ትንፋስ ትሕብር ናይ ከብድውን ሲኢኖም ማዮም እቶም ሓኻይም ክላስ ክንቅይረሉ ኢሎም ድማ ካብ ጎነይ ኣውፅውዎ ሶምን ድሕሪ ምቁፃረይ ሙሉእ ጥዕና ወኒነ ድሓይ ሮቤለይ ክገብር ነታ ሓኪም ሮቤለይ ከ ክብል ልቦን ጠልጠልክዎ እንተኾነ ግን ሮቤለይ ክላስ ክቀይሩሉ ዘይኮነስ ቅያር ሰቕታ ትንፋስ ከስምዕዎ ስለ ዘይከኣሉ እዮም ካባይ ካዊሎም ሬስኡ ንገዛ ሰዲዶሞ ሓኪም ኣሎ ተረጋጊ ኢሉ ድሕሪ ምጽንሑ ደሴተይ ሮቤል ክነርክበሉ ኣይከኣልናን ትንፋሱ ኣሪጋያ ጸኒሓ ኢሉ ኣረዳእኒ መሬት ክውል ኢላትኒ ሕክምና ብዓውያት እንከጋውሖ ሙማት ተይተረፉየ ረቢሸ በኸይ ዘይምልሶ ትንፋስ ኮነኒ ኣየውርድ እንታይ ሞ ክግበር ጽሕፍቶዩ ኣየኸ ካብ ኣፍ ገበል ሉል ዘይተረኸበዶ ካብ ኣፍ ቃላይ ንሮቤለይ ክረክብ ወራ ኸስተማቕሮን ርእየ ክቐብጾን ዳን ኮነኒ ዘይወፅእ ስንባደ ንነዊሕ ግዜ ምሳይ ተጓዒዙ ሮቤለይ ከም ህሉ ናብ ቅድመይ ተቐጂሉ ደሴተይ ክብል ከም ልሙድ ብቃላት ፍቅሩ ጉዕዞ ፍቅርናኮ ኣይብታኸን እዩ ኣብዛ ድብልቕልቕ ዝበለ ናብራ ዓለም ቀጻልዩ እመንኒ ክንቀጽል ኢና እምነት ዘሕደረት ልቢ ንፍቅሪ ሙሉእ ቦታ ወኒናያ ትስጉም ስለዚ ልበይ ከምቲ ንጽሓታ ግርሕና ወላ ብትስጉም እዮ ንኸይት ዕንቀፍየ ዝሕልወኪ ክብለኒ ይጸንሕሞ ሮቢየይ እንክብሎ ክምልሰሉ ስውር ይብለኒ ኡፍ ጽላለድ ሂቡለይ ጸጉረይ ነይማን ጸጋሜ ፋሕ ብተን ዘእትወሉ ኣይውረድ ኣእዊኻ ዘይምለስ ኮይኑኒ ቀጻልነት ናይ ፍቅሪ ዑደትና ቢሕቶም እዮም ገዚኦምኒ ዋላ ነቶም ናይ ካልእ መደባት ዝብሎም ሓሳባተይ እዮም ጋሪዶምኒ ካብ ሰከንድ ተይተረፈዮም ጊዜ ተቆጻጽሮሞ ክጸሩ ይከኣልኩን ክብሕት ኢለ ይሓስብሞ ናብ ኩቱር ወልፊ ድማ የድሕበለይ ብገለዝ ካብ ጽምዋ ንኽወፅእ ሽጋራ ወሊቐ እንከለኹ ይረአየንሞ ደሴተይ ይብል
ብዘሰንበት ድምፂ ሽጋራ ዋ ዓይነይ ድዩ ዝብል ከም ዝግረም ዘሎ በይነይ ናብ ኩሉ መኣዝን ቀባሕባሕ ይብል ድሕሪ ዝልምድታት ወልፊ ገኒዞምኒ ሽጋራን ንብዓትን ኮይኖም ደስታይ ብሞቱ ዝኣተወኒ ስንባደ ድንግል ልበይ ስሙ ሰኒዱ ፍቅሩ ገድጊዱ ካሊእ ኣዳም ከይርኢ ኣበድበድ ኣቢሉኒ ሮቢየይ ኢለ ብስሙ ክምሕል ድማ ልበይ ፈቒዱ እንሆ ስጋ ሮቤለይ እዚ እዩ እቲ ህይወት ስለዝየ ድማ ስጋ ሮቤለይ ኢለ ዝምሕል ልበይ ዘቋምት ኣዳም ክሳብ ዝረክብ ዘይኮነስ ጠላሕታ ፍቅሪ ኣሕዲረውን ስጋ ሮቤለይ ምባል ኣይገድፎን ፍቅረይ ምስኡ እዩ ኸይዱ ናይ ፍቅሪ ዓለመይ ንጉስ ውሽጠይ ደብሪ በይነዩ ስጋ ሮቤለይ ሕጂ እውን ኣይገድፍን ሮቤለይ ይሞት ሮቤለይ ምባል ትማል ምስኡ ከለኹያ ቅጅል ዝበለትኒ ጸሓፊ ሓውደሴት ሓላል ተራኺት ማግዳ ሰላም ተኸታተልቲ ማይኪ ሚድያ ለማንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶን ተዳህልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍሉ ትኽእሉኹም ነስ ቻናል ሓድሽተ እንድሕር ደኣ ኮይንኩም ሳብስክራይብ ግብርዎ ላይክ ሼር ከይትርስዕዎ ይቕኒለይ